ሎማዓንቲ ድማ ናይ ራውንድ ኣባውት ወይ ድማ ደሴት ከመይ ጌርና ከም ንዝውር ቦታና ከመይ ከም ንሕዝ ክንሪኦ ክንፍትን ኢና ቅድሚኡ ኣብቲ ምልክታት ወይ ናህሪ ካልእ ቪድዮታት ስለ ዘሎ ኣብኡ ክንሪኢ ኣለና ወይ ኣብቲ ናይ ዘለኹምዎ ከባቢ ሕጊ ኩሉ ግዜ ክንወፅእ ከለና ግን ንየማን ስለ ንወፅእ ኣብ መውፅኢ ናይ የማን ምልክት ኣላ ማለት እዩ ኣብዚኣ ንሪኣ ዘለና ራውንድ ኣባውት ናይ ሓደ እያ ዘላ ናይ ክልተ እዩ ንርኢ ዘለና ዝያዳ ምክንያቱ ናይ ሓደ ዳርጋ ብሓንቲ ኣቲኻ መውፂኢኻ እውን ብሓደ እዩ ኣብ ናይ ክልተ ግን ካልኦት መካይን ኣለዋ ሕጊ እውን ክፈላለ ይኽእል እዩ ካብ ደሴት ናብ ደሴት ስለዚ ነዚአን ክንሪአን ኢና ማለት እዩ ሳይሞን የምሳኹም ዘለኹ በዚኣ ንጀምር ኣብዚኣ ብየማን ክመፅእ እየ ንኣብነት ኣብዚ ናይ መጀመርያ ኣብ ናይ ሓደ ራውንድ ኣባውት እያ ስለዚ በዚ የማን እንተዳ መፅየ ኣብዚ ቅድመይ ናይ ቀዳምነት ሃብ ምልክት ኣሎ ቀዳምነት ሂበ ብዘይ ኣጋርብ ተሎ በዚ ፀጋም እውን ዝረአ እንተደኣ መካይን ዘይሃልየን ኣብዚ ክኣቱ ይኽእል ማለት እዩ ዋላ ብሽክሌታ እውን ኣብዚ ናይ ብሽክሌታ ምልክት ኣሎ ስለዚ ብሽክሌታታት እውን ክኸዳ ይኽእላ እየን ኣብዚ ምስ ኣተኹ ክወፅእ እንተደኣ ኮይነ ሙሉእ ክዘውር ይኽእል እየ ጥራይ ኣብዚ እቲ ምልክታት ኣብ መሬት ዘሎ ከነንብብ ኣለና ወይ እቲ መውፅኢ እውን ምልክታት ካልእ ክህሉ ይኽእል እዩ ብላዕሊ ስለተሳኢሉ ዘሎ ከይንሪኦ ንኽእል ኢና ስለዚ እዚ ሙሉእ ሕንፃፅ ክረግፅ ኣይክእልን እየ በተን ነጠብጣብ ክወፅእ ይኽእል ኣብ ምውፃእ እንታይ ክጥንቀቕ ኣለኒ ብሽክሌታ ከይህሉ ክሳደይ ክጠውር ኣለኒ ማለት እዩ ኣገዳሲት ምንቅስቓስ እያ እዚኣ ተዘይኮነ በዓል ብሽክሌታ ብፍላይ ስለዘይረአዩ ክህረሙ ይኽእሉ ኣብዚኣ ካልአይቲ ፍልይ ዘብላ ናይ ሓንቲ ቪድዮ ምልእቲ ሰሪሐ ኣለኹ ናይ እዚአን ኣብዚ ድምፃ ምናልባት ፅብቕቲ ዘይኮነት ከይትኸውን ኢለ እዚኣ ደግማ ዘለኹ ኣብዚኣ ድማ ብየማን እንተደኣ መፂና እንዳመፃና ከለና እንታይ ክንርኢ ኣለና ኣበየነይቲ ወገን ኣለና ኣብቲ ራውንድ ኣባውት ምስ ኣተና ኸ ወይ ኣብቲ ደሴት ምስ ኣተና ንየማን ዲና ክንከይድ ዋላ ንፀጋም ዋላ ተኺልና ዲና ቀዲምና ክንውስን ኣለና ቅድሚ ናብቲ ደሴት ምብፃሕና ስለዚ እዚ ኣብ ምምፃእና እንተደኣ ብፀጋም ኣለኹ ኮይነ ተኺልካ ኺድ ጥራይ እያ ትብለኒ ዘላ እዚኣ ብየማን እንተለኹ ኮይነ ተኺልካ ኺድ ወይ ከዓ ንየማን ተጠው እያ ትብል ዘላ ስለዚ ብፀጋም እንተለኹ ንየማን ክጥውይ ይክእልኒ ማለት እዩ ስለዚ እንታይ ይገብር ማለት እዩ ኣብዚኣ ከለኹ ኣብታ ናይ ንየማን ዝጥወቶ ኮይነ ንየማን ክሰግር ኣለና ኣብ ሰባር ሕንፃፃት ዘሎ ማለት እዩ ቦታ ሒዘ ስለዚ እዘን ክልተ መካይን ኣብ ዝረአያና ዘለዋ እዛ ብላዕሊኣ ፀላም ዘለዋ ናይ ሓንቲ ከዓ ፃዕዳ ስለዛ ፃዕዳ ወይ ንየማን ክትከይድ ትኽእል እያ ወይ ከዓ ተኺላ ክትከይድ ትኽእል እያ እዛ ፀላም ልዕሊኣ ዘለዋ ከዓ ተኺላ ክትከይድ እዩ ዝበለፀ ማለት እዩ ምክንያቱ ብድሕሪታ ዘሎ ምልክት ተኺልካ ኪድ ስለ ዝብል ማለት እዩ ስለዚ ክትመፅእ ከላ ኣብዚ ኣብዚ ወሲና ኣላ ማለት እዩ ኣብዚ እንተደኣ ተጣዒሱ እዚ ንየማን ክኸይድ ደልዩ ጌና ከይኣተዎ ከሎ እንተደኣ ሙሉእ ሕንፃፅ ዘይሃልዩ ቀስ ኢሉ ንየማን ክትሰግር ኣለዎ ማለት እዩ እንተደኣ ኣብዚ ኣትዩ ግን ምናልባት ናይ ምስጋር ዕድል ዘይክህልዎ ይኽእል ሰባር እንተኮይኑ ብሓፈሻ ክንወፅእ ንኽእል ኢና ስለዚ ምናልባት ኣብዚ ኣትዩ እውን ክወፅእ ይኽእል ይኸውን ግን ኣብዚ ቀዳምነት ናይቲ ተኺልካ ኺድ ስለዝብል ዘሎ ዝበለፀ በዚ ኣትዩ ተኺሉ በዚ ገይሩ ተወፂኡ ተኸይድ እዩ መውፅኡ እውን እዚ በይን ዝወፅእ በዚኣ እንተደኣ ኣትዩ ተኺሉ ነዚኣ ምልክት ተኸታተልዋ ተኺሉ ኣትዩ ኣብ ምውፅኡ በዚኣ እንተወፂኡ ዝበለፀ ማለት እዩ ኣብ ምውፅኡ ልክዕ በዚኣ እንተወፂኡ ዝበለፀ ማለት እዩ ምክንያቱ ተደሪባቶ ትመፅእ እንተደኣ ኣላ መኪና ንሳ እውን የማን ሒዛ ስለ ዘላ ማለት እዩ ስለዘየልያ ሙሉእ ሕንፃፅ ስለዘየለ ስቲል ኣብዚ እውን ክሰግር ይኽእል ዝበለፀ ግን ሙሉእ ወፂኡ ኣብዚ እዛ መንገዲ ስለ ትውድእ ዘላ ቀስ ኢሉ እዚ ሰባር ሕንፃፃት ኣሎ እዚ እውን ክሰግር ይኽእል እዩ ማለት እዩ በዚ ፀጋም ከለና እዛ ታሕተወይቲ ዘላ ናብቲ ደሴት ተእቱ ሓንቲ መንገዲ እያ ትመፅእ ስለዚ ሓንቲ መንገዲ መፂኣ ኣብ ክልተ ክትምቀል ከላ ናብ ክልተ ክትቅየር ከላ ወይ ከዓ እንታይ እያ ትኸውን እናገፍሐት እያ ትመፅእ ኣብቲ ኣፋ ስለዚ ፀቢብ ፀኒሕካ ገፊሕ ክትርኢ ከለካ እቲ ምልክታት ክትክተሎ ኣለና ከቢድ ዝገብሮ ወይ ነዛ ቪድዮ ክዳሉ እውን ዝደፍኣኒ እንታይ እዩ እቲ ምልክታት ከይህሉ ይኽእል እዩ እዚ መሬት ዘሎ ምልክት ከይህሉ ይኽእል ንኣብነት በዛ ናይ ሓንቲ መፂኻ እንተደኣ እዘን ክልተ ምልክት ኩናት ወይ ኣሮ ዘይሃልየን ክትመርፅ ኣለካ የፀጋም ቦታ ዲኻ ክትሕዝ የማን ንዑ ክትመርፅ ግን ግፍሓቱ ቅድም ክትግምቶ ኣለካ ግፍሓቱ ምስ ገመትካ ኢኻ የማን ወይ ፀጋም ትሕዝ ማለት ስለዚ ኣብኡ ነቲ ገምጋም ናይቲ ፅርግያ ክንግምት ኣለና ወይ ቅድሜና መካይን እንተለዋ ፀጋም ድየን ሒዘን ዘለዋ የማን እንተሪኢና ናይ ክልተ ምዃኑ እንተፈሊጥና ሽዑ ናበይ ከም ንኸይድ ወሲና ቦታና ንሕዝ ማለት እዩ ቦታ መሓዝ እቲ ዝኸበደ ኣብዚ ክልተ ወይ ሰለስተ ዘለዎ ራውንድ ኣባውት ምክንያቱ ደንጊኻ እንተደኣ ኣቲኻዮ ወይ ተጋጊኻ እንተለኻ ዝበለፀ እንታይ
በቲ ጌጋ ዘለኻዮ ትቕፅል እሞ ኣብዚ መፅእ ራውንድ ኣባውት ወይ ኣንጎሎ ተጠዊኻ ክትምለስ እዩ ዝሓሸ ወይ ቀስ ኢልካ ዕድል ዝህበካ እንተኾይኑ ከምዚ ብዚ ደሴት ንሪኦ ዘለና ስባር ሕንፃፃት እንተለካ ኣብዚ ክቢ ክትሰግሮ ስለ ትኽእል ምናልባት ከተተዓራርይ ትኽእል በዚሐን መኻይን ወይ ገለ ግን ዝበለፀ ዜርካ ክትምለስ እዩ ማለት እዩ ስለዚ ካልእ እንታይ እቲ ምልክታት ተዘይሃልዩ ምልክት ተዘይሃልዩ ነዚ ምልክት ዘለዎ ጌርና ንምሃር ዘለና ስለምንታይ እዩ ምልክት ኣብ ዘይብሉ ግዜ እሞ ከዓ ናይ ክልተ መኻይን ምዃኑ እንተ ፈሊጥኩም ትደሴት እታ ዝበለፀት እንታይ ነዝን ኣብዚ ዘለዋ ሕንፃፃት ኣብ ርእስኻ ክትስእለን ኣለካ ቦታ ማለት እዩ ስለዚ ኣበይ ቦታ ትሕዝ በቲ ይርጋፅ ናይቲ መኻይን እንዳረኣኻ ከምዚ ንሪኦ ዘለና እቲ መኻይን ዝረግፅኦ ዝበዝሕ ግዜ ኣሰር ኣለዎ ነቲ ኣሰር እንዳተኸተልካ ክትወፅእ ትፍትን ማለት እዩ ስለዚ ናይ ክልተን ወይ ናይ ሓደ ዳታ ደሴት ንክትውስን ዋላ ምልክት ተዘይብሉ ግፍሓቱ ብርኢኻ ክትውስን ትኽእል ኢኻ ማለት እዩ ኣብዚ እውን ልክዕ ከምኡ ኣብዚ ሕጂ በዚ ፀጋማይ ወገን እንተሪእና ሙሉእ ሕንፃፅ ብጣዕሚ ነዊሕ ሙሉእ ሕንፃፅ ኣሎ እንታይ ማለት እዩ ኣብዚኣ ዝኣተወ ሰብ ክወፅእ ኣይክእልን እዩ ማለት እዩ ምክንያቱ እዚኣ መፂኡ ኣብዚኣ ነዚኣ እንተጥሒስዋ ሕጊ ጥሒሱ ኣሎ ማለት እዩ እዚ ብዝተበፂሕካ ትኽኢልካ በዚ ትከይድ ኣለካ ማለት እዩ ስለዚ እቲ ኣብ ከምዚታት ወላ ሓንቲ ምልክት ተዘይብሉ ንየማን ክትወፅእ ኣይትኽእልን ኢኻ ዝብለካ የለን ግን ኣብዚ ፀኒሕካ ንየማን ክትወፅእ ከዓ ርዱእ ነገር እንታይ ኣሎ እዚኣ ክልክለካ ትኽእል ማለት እዩ መኻይን ኣብ ዘይብሉ ግን እሞ ከዓ ዝሰበረ ስባር ሕንፃፅ እንተለዎ ወይ ሕንፃፅ ተዘይብሉ ግን ክትወፅእ ትኽእል ኢኻ ማለት እዩ ምክንያቱ ወላ ሓንቲ ዝተፃሓፈ ነገር ወይ ዝተሰኣለ ነገር ስለዘይብሉ ቀዲሙ ምልክታት እንተሎ ግን ቅድሚ ናብቲ ደሴት ምእታውና ክንሕሉ ኣለና ኣብዚ ብላዕሊ ተሰኣለ ስለ ዝኾነ እቲ ምልክታት ከይንሪኦ ንኽእል ኢና ካልእ ብየማን ወገን ኣብዚ ተሪእና እዛ ኣብዚ የማን ዘላ ምልክት እዚኣ ናብ ሰለስቲኡ ኣንፈት ኣለዋ ንየማን ከተጥው ትኽእል እያ ስለዚ እዚ ወይ ንፀጋም ከተጥው ትኽእል እያ ትኺኢሉ እውን ክኸይድ ይኽእል እዩ ስለዚ እዚ ንየማን እንተደኣ ኮይኑ ተኺኢሉ መፂኡ በዚ ኣብዚ ሰባር ዘሎ ኣትዩ ንየማን ክወፅእ ከሎ በዚኣ ክወፅእ ማለት እዩ ኣብዚ መፂኡ ናብዚ ክሰግር ተፈቲኑ ነዚኦም በዚ ዝመፁ ዘለዉ ምዕንቃፍ እዩ ዝኸውን ስለዚ እዚኦም በዚ ዝመፁ ዘለዉ ተኺኢሎም በዚኣ ክጥውዎ እዮም ኦንሊ ስለትብል ዘላ ንምጥወይ ጥራይ ኦንሊ ጥራይ ስለትብል ዘላ በዚ ግን በዚ መፂኡ ናብዚ ክኣቱ ኣለዎ ማለት እዩ ስለዚ እቲ ዝበርትዐ እንታይ እዩ ከምዚ ሕንፃፅ እንተለዎ ቀስ ኢልካ ነቲ ምልክታት ተኸቲልካ ምኻድ እዩ ንየማን ከዓ ቁሊሕ እንዳበልካ ብፍላይ ክልተ ወይ ሰለስተ ሌይን እንተለዎ ወይ ድማ ናይ መኻይን መስመራት ወይ ፈልቲ እንተለዎ እቲ ሌይን ናቱ እንተ ደኣ ሓንቲ ኮይና ሽግር የብሉን ክልተ ተኮይኑ ቀስ ክትብል ተኽኢልካ ዝያዳ ነቲ ኣብ መሬት ዘሎ ሕንፃፃት ንኽትሪኦ ዕድል ይህልወካ ማለት እዩ ስለዚ ከምዚ ይመስላ ስለዚ እቲ ሕንፃፅ ኣብ ዘይብሉ ግዜ ብሓንጎልና ክንስእሎ ክንፍትን ኣለና ማለት እዩ እዚ ቪድዮታት ካልእ ኣሎ ዝቕፅል ንዕኡ ንሪአና ዝተፈላለየ ጌጋታት ክትሪኡ ትኽእሉ ኢኹም ኣብኡ ወይ ብጣዕሚ ፅቡቕካ ከመይ ዝግብሩ ኣለዉ ካብዚ ዝተምሃርናዮ እንዳረኣኹም ክስታይ ግበሩ ማለት እዩ